سلام كمي كأنكم تخبركم تقاتلت نايت channel أبز حلفة فيديو ناس بزعوا تنبيتنا التقاقمون زي بالحساب رئينا نيرنا أمنا يلوم مدبنا دما كافتي تصحفكم وقال كومنتس وإذا حاتتكمني ملاش كهب كفتني بزعوا فلا بيتر حوي بيتر هابتوم زحاتت كاني اتوانجيلتي بسنك زوم سبات زي عنك أفسل زخونة قالوا السبات كمان كن مسكر كلناس نعوم يمزل علولنا تبل حسابات مالتي حجي أنا ون the same experience زلني وانجيل أبز مسكر كالو جزي زي أتوم تريقوا مالكم زي لك كم زنعنا دوكلونا عينة توم نحاسوت تنبيت زنبي بزح جزي مالتي أنا كنت نبيت زيكم تمنيتي إزبلو تنبيتن سلاد فلالة تمنيتنا يلبوم يوم عندي سوم دزارو مالتي حجي ما تصرف سلا زخونونا انتي لنا نملس اللوم نخيل أنا زدك أملو نجر من هالبات تقمكم مخوني مو زعبو خكافل لكمي وانجيل يوحنس معرف 10 تغلته كاب قطر حموشته خمزيلو له مجمرتا ماريام مجدلاويت نتي قدوي قبئي أمطيا نيسوس كريستوس اجرو كتقابو ابرئسو كتدفئون كلا إذا سي نسلسة مئة دريم تشيط أسي كمي كان دخاتاز دايم توهبة إلو يهوداكم إلو كوريلا مالتي إتكات حزو زلوو يهودا أسكروتاوي ود سمعون كم إلو كوريلا يبالك أملاخ مالتي حجي يوحنس انتايلوو إذا الزبالسي سراق سلازخوانا إمبر ندخاتات حليلهم أيكونن إلو اللو مالتي حجي يهودا كم مجمرتا سراقي إنيرو مالتي كلمني يسوس كريستوس بسالاسة قرشي أحليفو مشات أسي سراقي إنيرو محفودا مسؤو نبرمو كابتا أم محفودا زاقتو زنبرة يلعل نبرة يلولو أبو وانجيل يوحنس حجي يهودا سراقي إنيرو مالتي يسوس كريستوس سرق مهيرو إيو مالت هيكونن بكا يسوس كريستوس ناي سرق ممهري كن بلاين خيلنينا يهودا كان مجمرتا بحري إيو سراق إنيرو مالتي حجي كابتم 10 تخلت هواراتوكا هذا اندحر سراق خوينو مالتي يسوس كريستوس كلكم كله ببخلته جيروس أجاننتي أوصيهم أي انت عورات كفيتهم فوسي بزح نجر تأمرات جيروم فعنا بيسوس مزيم كمانكم إلومو أجاننت بسم كاتجزي أمنا إلومو مالتي حجي سمكم عم مزجب هي وسلت تصحف ده أمبر أجاننت سلت جزء لكم بزخت عقوس يبلكم من إلوم انت قبل دليجن أجاننتي موتات ብዙሕ ተኣምራት ዝገበረ ሃዋርያት ተባሂሉ ተሰሚየ ሰብኣይ እኳ ይሰርቕ ካብ ዝነበረ ሲ ገጽ የሱስ ክርስቶስ ዝረኣየ ካብቶም ሕሩያት ሓደ ዝነበረ እኳ ካብ ሰረቐ ሲ ከመይ ግዳ ኣብዚ ግዜ ዘሎ ሓደ ኣገልጋሊ እዩ ዝብል ሰብ እንተሰረቐስ ኣየገርምን እዩ ማለት እዩ ሕጂ ይሁዳ ምስራቁ ሲ ነቲ ናይ የሱስ ክርስቶስ ትምህርቲ ነቲ ናይ የሱስ ክርስቶስ መንገዲ ህይወት መንገድን ሓቅን ህይወትን ምዃኑስ ከንቱ ኣይገብሮን እዩ ማለት እዩ يهودا خم مجمرت إسراء نيرو مالتي انتاري إنا يوالاسي نيسوس كريستوس بسالاسة قرشيو أحليفو هيبومش نتقدو يكبئي بخندا يقميتو بسالس مئة الدريم أجين نيهودا قدو يكبئ خندا يواقو اند حري الكايو سالس مئة الدريم يزبلكا يسوس كريستوس كخندا يواقو انت الكايو سالاسة قرشي يزبلكا نقويتو أسي بسالاسة قرشي قميتو مالتي إذا معرخ خندي ناي سرق منفس ወይ ከዓ ናይ ጥቕሚ መንፈስ ሒዝዎ ከም ዝነበረ ክንርዳእ ንኽእል ኢና ማለት እዩ ኣብ ግብሪ ሓዋርያት ድማ 120 ዝኣኽሉ ብሓደ ኮይኖም ክጽልዩ ከለዉ ሲ ስምዖን ጴጥሮስ ተሲኡ እንታይ ኢልዎም ኣቶም ኣሕዋተይ ብዛዕባ እቲ ንጎይታና መራሕ መንገዲ ዝኾነ ይሁዳ ሲ ብኣፍ ኣቦና ዳዊት ኣብ መዝሙር ዳዊት ተዘርበ ቃል ክፍጸም ግቡእ እዩ ምስቶም 12 ሕሩያት ሲ ተሓርዩ ዝነበረ حريو نبرمو نزا أقلقلوت زون تمديبو نبره جناخ نسو حسب عمز أو فتوى بعمز ودما قرات هاتري بأفرح متجأليدو سي أوز نبر أي الرخب كساب زبل نتاشمتو كالي يوسد زبل صحفا اللومو كابزوم كاب مجمرتا ويتانا يسوس مسانان كلو مسانا زاعتون زوات أنسي نتاشمتو ويكا نتا نسو تتصوع على تصوعا متان كالي سب كواسداسي نعم عج أنا قبرمون نحري إلو مالتي حجي يهودا نزا أقلقلوت زي تحريو نبره جناخ عصف عمز أفتوى إبلنا مالتي سلازن يسوس كريستوس كم تزبلكو بسالاسة قرش أحليفو شيط هو مالتي
ሕጂ ሰይጣን ክፉእ እንድዩ ነቲ ገንዘብ ዝፈቱ ሰብ በታ ጥቕሙ እዩ ዝመጾ ማለት እዩ። እቲ ማሕፉዳ ከዓ ኢየሱስ ክርስቶስ እንዳፈለጠስ መታን ከይፍተን ኢሉ ኸማን ማሕፉዳ ምስኡ ሂብዎ ካብኡ እንዳልዓለ ኸ ይሰርቕ ነበረ። እዚ ኩሉ ክገብር ከሎስ ኢየሱስ ወላ ሓንቲ ኣይበሎን። እግሩ ኸማን ሓጺብዎ ክሳዕ መወዳእታ ነቶም ዝሃብካን ንኽሳዕ መጨረሻ ኣፍቀርክዎም ስለ ዝብል ማለት እዩ። ስለዚ እንታይ ክብል ደልየ ናብቶም ሊቃውንቲ ካህናት ከማን ተጣዒሱ ክምለስ ምስ በለሲ እንኩም እቲ ገንዘብ ንጹህ ሰብ ሓሊፈ ሂበ እሞ ገንዘብ ክመልሰልኩም ኢሉ ምስ ከደ እንታይ ኢሎሞ ቃል ብቓል ንሕና እሞ እንታይ ገደሰና ባዕልኻ ትፈልጥ ኢሎሞ ማለት እዩ። ሕጂ ነቶም ምስ ገንዘብ ምስ ጥቕማ ጥቕሚ ነቲ ኣምልኾስ መገባብሮ ረብሓ መሲልዎም ዘሎ ብስም ኣምላኽ ድማ ማለሲ ኣብ ዓለም ብዙሕ ዓይነት ቢዝነስ ክትገብር ትኽእል እንዲኻ ከተታልል ትኽእል ኢኻ ገንዘብ ክተፍቅር ትኽእል ኢኻ ፍቕሪ ገንዘብ ስር ኩሉ ክፋእ ስለ ዝኾነ እምብዛ ሓጢኣት ኣይኮነን ሓጢኣት እንድዩ ግን ብስም ኣምላኽ ዝግበር ንስም ኣምላኽ እንዳልዓልካ ብስም መንግስቲ ኣምላኽ ብስም እቲ ብዙሕ ዋጋ ምኽፋል ከምቲ ዝበልክዎ ኣቐዲማ ኣቦታትና ኣብ እስር ቤት ኮይኖም እቶም ቀዳሞት ኣቦታት ከዓ ብብዙሕ መከራ ኣብ ዘይቲ ተጠቢሶም ነፍሶም ብኣፍራስ ተበቲኹ ክሳብ ዝመውት ዴቭ ሶሎ ብዛዕባ ኣማውታ ናይቶም ሃዋርያት ነጊርና ኣሎ ማለት እዩ። ብብዙሕ ዋጋ ምኽፋል ንዝመፀ እምነትና ወይ ከዓ እቲ እምነት ክርስትና መገባብሮ ረብሓ ክትገብሮ ብኡ ክትሽቅጥ ምፍታን ብጣዕሚ ናይ ሓጢኣት እዩ። ብርቱዕ መርገሚ ዘምፀልካ ማለት እዩ። ንይሁዳ ከምኡ ዓይነት መርገሚ መፂዎ እታ ሽመቱ ካልእ ይውሰዳ ኣብኡ ዝነብር ኣይረኸብ ክሳብ ዝብልሲ ብዓስባ ዓመፅኡ ብኣፍርሕሙ ተጨዲዱ ሞተ ይብል ማለት እዩ። ኣብ መዝሙር ዳዊት ከዓ ከምኡ ኢሉ ኣሎ ማለት እዩ። ስለዚ እንታይ ክብል ደለይ ካብ ጌጋስ ጌጋ እውን ኣለዎ ዓይነት ማለት እዩ። ስለዚ ኣብቲ ዓለማዊ ሂወትካ ክትጋገ ትኽእል ኢኻ ክትሰርቕ ከተታልል ትኽእል ኢኻ ጌጋ እዩ ሓጢኣት እዩ ፈፂሙ ክኾነን ዘለዎ ዝገደደ ዝገብሮ ግን መርገም ናብ ወለዶኻ ናብ መጻኢ ሂወትካ ናብ መጻኢኻ ተጸልምተሉ ዘለኻ መንገዲ ዝገብሮ እንታይ ይመስለኩም ብስም ኣምላኽ ኢልካ ትገብሮ ምህላውካ ማለት እዩ። እቲ ምእመን ድማ ከምቲ ቀዲመ ዝበልክዎ ኣብታ ቀዳመይቲ ቪድዮ ከምዚ ንኣምላኽሲ ያኢ ግቦ ሂብካ ከተስርሖ ማለት እዩ። ነቲ ማን ኦፍ ጋድ ኣብ ኢዱ ኣጨቢጥካስ በረኸትካ ሽዑ ክልቀቕ ኣምላኽሲ ከምዚ ከምኡ ኢሉ ኣሎ ቃል ኣምላኽ ደርሆ ይፈቱ መማለጃ ይቕበሉ ኢልዎም ኣሎ ኣብ ዘለዋውያን መሊስ ድማ ኣብ ዘዳግም ኢልዎም ኣሎ ማለት እዩ። ኣምላኽ መማለጃ ይቅበልኒ መማለጃ ትፈልግ እጅ መንሻ ለምህረትህ የለውም መጨረሻ ኢሉ ዘሚር ኣሎ ኸማን ዳጊ ማለት እዩ። መማለጃ ይቅበልኒ ኣምላኽ ሕጂ ንኣምላኽ ኢዱ ጠዊኹም ብግቦ ማን ኦፍ ጋድ ኢልካ ንዑ ብዝወሃብ ውህበት ክተስርሖ ክባረኽ በረኸት ናብ ልዕለይ ክመጽእ ኢልካ ትሓስብ ተለኻ ነቶም ጎርሓት ብጎርሖም እዩ ዝሕዞም ኣምላኽ ማለት እዩ። ስለዚ ተባረኽካ ዳ ክትህብ ኣለካ ክትህብ ትኾንካ እምበር ንኽትባረኽ ኢልካ ይኮንካን ብመንፈሳዊ በረኸት ዘበለ ኩሉ ኣብ ሰማያት ተባሪኽካ ኢኻ። ስለዚ ብመማለጃ ንኣምላኽ ከተስርሖ ኣይትፈትን ማለት እዩ። ብዛዕባ በልዓም ድማ ኣብ ዝሓለፈት ቪድዮ ኣልዒለ ነይረ። በልዓምሲ ኣዒንቱ ዝተኸፈተሉ ሰብኣይ ነይሩ። ካብ ነገስታት ናይ እስራኤል ድማ ብዙሓት ነገስታት ከም ዝትስኡ ንሞዓባውያን ድማ ከም ዝቕጥቅጥዎም ከም ዘጨንቕዎም ርእዩ እዩ። እቲ ዝረኣየ እውን ሓቂ እዩ ነይሩ። ርእዩ ወይ ከዓ ሓቂ እዩ ተዛሪቡ ማለት ግን ኣብቲ ምኽሪ ኣምላኽ ነይሩ ማለት ኣይኮነን። ዓስባ ዓመፃ ድማ ፈትዩ ዳሕራይ ድማ ሞዓባውያን ኣዋልድ ኣምፂኡ ንእስራኤላውያን ከም ዝዝምዎ ገይሩ መፈንጠራ ገይሩሎም ማለት እዩ። እቲ በላቅ ዝመሃሮ ምህሮ በልዓም ኢልዎ ኣሎ ማለት እዩ። ስለዚ ዝተነበየ ኩሉ ዝረኣየ ኩሉ ነቢኡ ማለት ኣይኮነን እስተውዕል። ስለዚ ነዚ ሓሳባት ብኸመይ ክንድምድሞ ኢና ይሁዳ ሰራቂ እዩ ነይሩ ማለት ኢየሱስ ክርስቶስ ስርቂ እዩ ምሂሩ ማለት ኣይኮነን። ይሁዳ ካብ መጀመርታ እዩ ሰራቂ ነይሩ ማለት እዩ። ንጎይቱ ብ30 ቅርሺ ተሓሊፉ ሂብዎ ነቲ ቅዱይ ቅብእ ግን ብ300 ዲናር መዚንዎ ማለት እዩ። ነገር ግን ነታ 300 ዲናር ኣምፂኣ ኣብ እግሪ ኢየሱስ ክርስቶስ ዘፍሰሰቶ እንታይ ኢልዋ እዚ ወንጌል እዚ ኣብ ዝተነግሮ ዘበለ መዘከርታ ኣብ ኩሉ ክንገር ኢልዋ ማለት እዩ። እምበኣር እንታይ ክብል ደለይ መዐንቀፊ ክኾኑና ኣይግብኦምኒ ማለት እዩ።
ሃዋርያ ተባሂሉ ተሰሚየ ሰብ እኳ እንድሕር ይሰርቕ ነይሩ እዞም ኣብዚ ግዜ ዘለዉ እንተገበርዎሲ ዘገርም ኣይኮነን ማለት እዩ እምበኣር ብዛዕባ ሃዋርያት ደኣ ክትዛረብ እየ ማለት እዩ ሕጂ ካብተን 5 ኦፊሳት መምሃራን ጓሶት ወንጌላውያን ሃዋርያት ነቢያት እንዲዮም ተባሂሎም ደለዉ ሕጂ ኣብቶም ሃዋርያት ነቢያት ዝበሃሉ ብፍላይ ኣብዚ ናይ ሓበሻ ቤተ ክርስቲያናት ኣብኡ እዩ ትዕግርግር ዝመፅእ ዘሎ ማለት እዩ ብዛዕባ ሃዋርያት ድማ ክንዛረብ ኢና ሕጂ ነቶም ከም ቃል ኣምላኽ ኮንኩም ተገልግሉ ዘለኹም ኣያታትና ሃዋርያዊ ዕዮ ተዓዩ ዘለኹም ንዓኻትኩም ሰፊሕ ልቢ ብዙሕ ኣኽብሮት እዩ ዘለኒ ንዓኻትኩም ክትንክፍ ኢለ ኣይኮንኩን ማለት እዩ ግን ነቲ ዝጠቕመና ድሓን ንውሰድ ብብዙሕ ትሕትና ኢኻ ክዛረብዎ እዚ ገለ ሓሳብ ኣምላኽ እንተተዛረብና ብዝብል ሓቐና እየ ዝዛረቦ ዘለኹ እምበር ንማንም ሰብ ንምውቃዕ ኣይኮነን ማለት እዩ ብዛዕባ ሃዋርያ ሲ እቲ ሃዋርያ ትብል ቃል ፓስተር ኢሳቅ ሓይለ ኣበኳ ጽቡቕ ገይሩ ተዛሪብላ ኣሎ እቲ ሆረ ዝብል ቃል ከደ ካብ ዝብል ናይ ግእዝ ቃል እንዲርዒሙ ዘሎ ሃዋርያ ማለት ዝኸይድ ዝጓዓዝ ሚሽነሪ ወይ ከዓ ሙቭ ዝገብር ዝኸይድ ዝንቀሳቐስ ሰብ እዩ ኢልዎ ዘሎ ማለት እዩ ሕጂ መጀመርታ ሓቐና ሃዋርያ ተባሂልካ ክትስመ ተደሊሉ ዘሎ ሓቐናስ እንታይ እዩ እቲ ሞቲቭካ ውሽጥኻ ማለት እዩ ዴቭ ሶሎ ብጣዕሚ ካብቶም ዝፈትዎም ክርስቲያን ዩቲዩበርስ እንድዩ ኣብቲ ናቱ ኸይድኩም ረኣይዎ 12 ሃዋርያት ብምንታይ እዮም ሞይቶም ኢሉ ገሊፅዎ ኣሎ እቶም 12 ሃዋርያት ብኣዝዩ ዘስካሕክሕ መከራ እዮም ገሊኦም ኣብ ዘይቲ ተጠቢሶም ዓንቲ ወይ ኣልዒል እየ ነይረ ገሊኦም ቁልቁል ኣፎም ከም በዓል ጴጥሮስ ተተኺሎም ገሊኦም ኣካላቶም በፍራስ ተበቲኹ ንየማን ንፀጋም ተበቲኹ ሞይቶም ማለት እዩ ሕጂ እዚ ኣብዚ ግዜ እዚ ሃዋርያ ኢሉ ትሸማ ዘሎ ንርእሱ ማለት እዩ እቲ ብማሕበር ኣምላኽ ተሸመ ሃዋርያ ምስኡ ሕቶ ይብልናን ንድግፉ ኣብ ጎኒና ክንከውን ደለና ማለት እዩ እቲ ትምክሕትኾም ሃዋርያ ጳውሎስ ኣነሲ ወንጌል ኣብ ተሰብኮ መታን ከይሰብኽ እዚ ትምክሕተይ ገይረዮ ኣለኹ ኢሉ እንዳኸደ ማሕበር ኣምላኽ ኣብ ኩሉ ቦታ ዝተክል ማለት እዩ ምስኡ ሽግር የብልናን ምስቲ ንርእሱ ሃዋርያ ኢሉ ዝሰምያ ዘሎ ማለት እዩ ሎሚ እኳ ኣሕዋተይ ትምህርቲ ድሕነት ከይወድኡ ሃዋርያ ተባሂሎም ይስመዩ ሓደ ንዓይ ብውሽጢ መስመር ሓደ ግዜ ሲ ከምዚ ሲ እንታይ ይርዳእካ ኢሉስ ሓቲትኒ ማለት እዩ ሕጂ ሃዋርያ ተባሂሉ እንዳተሰሜስ ሃዋርያ ኩሉ ዝፈልጥ እዩ ማለት ኣይኮንኩን ግን መሰረታዊ ናይ ትምህርቲ ድሕነት ትምህርቲ ከይተማሃረ ወደ መዝሙር ትምህርቲ ኣገልግሎት ከይተማሃረ ሲ ሃዋርያ ተባሂሉ ክስመ ጀሚሩ ማለት እዩ ሃዋርያ ጳውሎስ ቅድም ናብ ሃናንያ ኸይዱ ዓይንቱ ክኽፈት መንፈስ ቅዱስ ክመልኦ ክጽልየሉ ናብ ሃናንያ ኸይዱ እቲ ሃናንያ ዝበሃል ሰብኣይ ሲ ሃናንያ ትብል ስብከት ከማን ሰብ ይኸለኹ ኣብ ቸርችና ሃናንያ ሲ ወደ መዝሙር እዩ ነይሩ ዝኾነ ይኹን ታይትል ኣይነበሮን ማለት እዩ ሕጂ እቲ ታይትል ሃዋርያ ዝብል ክትፅዋዓሉ ደሊኻ ዘለኻ ሓቐናኻ እንታይ እዩ ንምንታይ ኻ ሃዋርያ ተባሂልካ ክትፅዋዕ ደሊኻ ዘለኻ ናይ ብሓቂ እንዳኸድካ ቤትካ ገዲፍካ ኪድ ናብ ዝበለካ እንዳኸድካ ማሕበር ኣምላኽ ክትተክል እሞ ድማ ከምቶም ሃዋርያት ብብርቱዕ መከራ ህይወትካ ክሳብ ሞት እሙን ኮንካ ክሳብ ሞት እሙን ኮንካ ክተገልግል ድልዋ ኣለኻ እሱ ዲ ተሓቐና ወይስ ናይ ብሓቂ መፀውዒት ስምያ ደስ ኢላትካ ዘላ እወን ቻሌንጅ ዩ ጋይስ ክርስቲያናዊ ቻሌንጅ ከምኡ ፈቱ ኣነ እቲ ሓቐና እቲ ኣብ ውሽጢ ዘሎ ሞቲቭ እንታይ እዩ ንሱ መጀመርታ ክፍወስ ደለዎ ማለት እዩ ካልእ ድማ ኣብዚ ኣሜሪካ ንኣብነት ካብ ዝረኣኽዎ ኣብ ገለገለ ስቴትስ እንዳኸድኩ ትራክ ድራይቨር ከለኹ ክርስቲያናት ዘለዎ ግን ከዓ ማሕበር ኣምላኽ ዲ ተተኽለቶ ብፍላይ ናይ ኤርትራውያን ናይ ትግርኛ ማለት እዩ ኣዝዩ ድማ ውሕዳት ናይ ኣምሓርኛ ዘለዎ ኣብ በዓል ዩታ ንኣብነት ከከይደ ክእክቦም ጀሚረ ነይረ ነቶም ኣሕዋት ብጊታር ጌርና ንዝምር ቃል ኣምላኽ ንመሃር ማለት እዩ በዓል ፓስተር ኢሳቅ ሃፍተና ኣስሊ ድማ ተዘራሪብና ማሕበር ኣምላኽ ኣብኡ ክትከል ብዙሕ ተንቀሳቒሰ ነይረ ግን ትራኪንግ ስራሕ ስለ ዝገደፍክዎ ደጋጊመ ክመላለስ ኣይከኣልኩን ሕጂ ኣብ ገለገለ ስቴትስ ፈፂሙ ማሕበር ኣምላኽ ኣይተተኸለን ዘሎ ግን ከዓ እኹላት ሓዋት ኣለዉ ኣገልጋሊ ሰዲድካስ ማሕበር ኣምላኽ ክትከል ቀሊል ዝኾነ መንገድታት ማለት እዩ ግን እቶም ሃዋርያ ዝበሃሉ ዘለዉ ኣብቲ ማሕበር ኣምላኽ ዘላቶ ቦታ
أو ቸርችታት ዝኽፈት ዘሎ حواري ጳውሎስ ኣነ ትምካሕተይ ገይረዮ ዘለኹ እዚ እዩ ካልኦት ኣብ ሰረትዎ መጺ መታን ከይሰርት እዚ ትምካሕተይ ኢሉ ኣፍተን ማሕበር ኣምላኽ ዘይብለን ቦታታት ነኸደ ይስተክል ነይሩ እዚ ኸማ ርእስቲ ተላዒሉ ዘይፈልጥ ኣርእስቲ ስለ ዝኾነ ሕጂ ንገሊኡ ሰብ ግር ክብሎ ይኽእል እዩ ግን ክንዘራረበሉ ዝግባኣና ጉዳይ መንግስቲ ኣምላኽ ከዓ ስለ ዝኾነ don't take things personal guys ዝኾነ ሰብ ፐርሰናል ጉዳይ ኣይኮነን እዚ ጉዳይ መንግስቲ ኣምላኽ ስለ ዝኾነ እዩ ማለት እዩ ስለዚ መጀመርታ ሓቀናና እንታይ እዩ ኣዋርያ ተባሂልና ክንስመደል ዝገብረና ደሎ ካልኣይ ንምንታይ ኣብቲ ማሕበር ኣምላኽ ዘይብሉ ቦታ ኸይድና ማሕበር ኣምላኽ ኣይናሃንፅን ኣይንተክልን እዚ ድማ ክምለስ ደለዎ ሕቶ ማለት እዩ እዚ እንድሕር ተመሊሱ ኣብቲ ነቢያትን ሃዋርያትን ዝበሃል ዘሎ ኣርእስቲ ስሙ ዝደኾነ ብዙሕ ድማ ፍረ ክንፈሪ ኢና ማለት እዩ ስለዚ ነዛ ናይ ሎሚ ቪድዮ በዚ ክድምድማ እየ ሃዋርያ ይሁዳ ይሰርቕ ነይሩ ማለት ኢየሱስ ስርቂ መሂሩ ማለት ኣይኮነን ይሁዳ ካብ መጀመርታ ሰራቂ እዩ ነይሩ ካልኣይ ሃዋርያት እንታይ እዩ እቲ ሞቲቮም ስለምንታይም ሃዋርያት ተባሂሎም ክስመዩ ዝደልዩ ዘለዉ ዝድለ ዘሎ ድማ ሳልሳይ ድማ ኣብቲ ማሕበር ኣምላኽ ዘይተተኸለትሉ ቦታ ኬድካ ማሕበር ኣምላኽ ክትተክል ዶ ተዳሊኻ ኣለኻ ወይስ ኣብቲ ማሕበር ኣምላኽ ዘላቶ ካብ ጃልባ ከምኡ ኢሉ ሓደ ናይ ኣምላኽ ሰብሲ ካብታ ሓንቲ መርከብ ወይ ከዓ ሓንቲ ጃልባ ስከይዳ ካብ ባሕሪ ዓሳታት ትገፍፍ እሞ ካብታ ጃልባ ኸይዶም ድማ ዝገፉ ሰባት ኣለዉ ኢሉ ማለት እዩ ስለዚ ካብ ጃልባ ምግፋፍ ገዲፍካ ኪድ ናብ ማዓሙቕ ከምኡ ኢሉ በቃ ኢየሱስ ክርስቶስ ዓሳታት ምትሓዝ ኣብዮሙና ምስ በልዎ እቶም ሃዋርያት እምበኣር መርከብኩም ናብ ዓሚቕ ትሕት ኣብልዋ እተው ናብቲ ዓሚቕ እዮም ዝርከቡ እቶም ዓሳታት ኢልዎም ማለት እዩ ስለዚ ናብቲ ዓሚቕ መርበብኩም ሒዝኩም ጃልባኹም ሒዝኩም ክትከዱ ፈቃደኛታት ዲኹም ከምኡ እንድሕር ትገብሩ ኾንኩም ብኩሉ መንገድታት ኣብ ጎንኹም ኣለና ብዘድልየኩም ዘበለ ብፋይናንስ ድዩ ንኸነገልግሎ ብዝግባኣና ብመዝሙር ዲ በቃል ኣምላኽ ድዩ ዝኾነ ነገር ክንምህረልኩም I'm ready ኩላትና ድማቶም ኣብ ዙርያ ዘለዉ ሰባት ተዘይ ኮይኑ ግን ኣብቲ ማሕበር ኣምላኽ ዘላቶ ቦታ ኣብኡ ሃዋርያ ተባሂልካ 10 ቸርችታት ኣብ ዘለውኦ ከተማ መበል 11 ቸርች ከፊትካ ሃዋርያ ኢልካ ንርእስኻ ትጥውዓ እንተለኻ ሰልፍ ዲሲቪንግ ይበሃል እዚ ንርእስኻ ኢኻ ተታልላ ዘለኻ ማለት እዩ ስለዚ ሆረ ማለት ከደ ማለት እዩ ተጓዓዝ ኪድ ማሕበር ኣምላኽ ትኸል ግብረ ሃዋርያነት ግበር ማለት እዩ ዘይኮነ ግን ከምቲ ኣብ ራእይ ዮሃንስ እቶም ሃዋርያት ዝበሉ እሞ ሃዋርያት ከም ዘይኮኑ መርሚርካ ተዓዚብካዮም ፈሊጥካዮም ኢኻ እሞ እዚ ጽቡቕ ነገር ረኺበልካ ኣለኹ ድበሎም ካብቶም 7 ማሕበራት ከምኡ ክኸውን እዩ ማለት እዩ ስለዚ ከም ሃዋርያት ከም ነቢያት ክንቅበለኩም ትኾይና ከምቶም ቃል ኣምላኽ ኣቐሚጥልና ዘሎ ሃዋርያትን ነቢያትን ኮኑልና እዚ ሕውነታዊ ክርስትያናዊ ምኽረ እዩ ኣምላኽ ባረኽኩም ብዛዕባ እዚ ነገር እዚ ክንዘራረብ ይደልየ ዝብለኒ ሰብ እንተሎ ከምቲ ዝበልክዋ ቀዲመ ብቓል ኣምላኽ መንገዲ ከረዳእኒ ኣም ሬዲ ክምጎተኒ ዲስካስ ምግባር ፈቱ እየ ኣነ ኣብ ቦታ ኮመንት ድማ ሓሳባትኩም ኣቐምጡለይ ናይ ሎሚ ቪድዮና ከይትነውሓና ኣብዚ ክውድእ ተሰናዩ የምንየልኩም መንግስቲ ኣምላኽ ብሓይሊ ክትደፊኣ ከምቲ ዝበሎ ቃል ኣምላኽ ድማ ብዙሓት ክዛረፍዋ እዮም ግን ንሳ ዳበርትዐት ብድኻም ትዝራእ ብሓይሊ ከም ንእሽተይ ፍረ ኣድሪ ትዝራእ ዓባይ ገረብ ኮይና ግን ብዙሓት ከጽልሉላ እዮም ኢሉ ማለት እዩ ስለዚ ኣምላኽና ኣይደኸመን ቃል ኣምላኽና ኣይደኸመን ሰባት ደኺሞም ሰባት ተበላሽዮም ሰባት ኣበላሽዮም ማለት ነቲ ሓቂ ቃል ኣምላኽ ብዘመናት ብመዓልታት ዘይኣርግ ጎይታ ንጉስ ነገስታት ጎይታና ዝሃበና ቃል ከንቱ ኣይገብሮን እዩ ማለት እቲ ናትና ዘይእሙንነት ናእታ እሙንነት ኣምላኽ ደ ከንቱ ይገብሮ ኢሉ ኣሎ ማለት እዩ ንሱ እሙን ኮይኑ እዩ ዝነብር ማለት እዩ ስለዚ ኣጆኹም እቶም ብርቱዕ ቅንዓት እቲ ወንጌል ኣምላኽ ክጽረፍ ከሎ ቅንዓት ዘለኩም ልብኹም ዝስበር ዘሎ ኣጆኹም ኣምላኽ ኣብ ጎንኹም እዩ ንልቦም ተሰብረ ይዝንን ነቕሳሎም ድማ ይፍውስ ኢሉ እዩ ስለዚ ኣምላኽ ድማ ንኹሉ ኣዕርዩ ናብ ምድርና ክመልሰና እዩ ናይ እምኒ ልቢ ኣውፂ ናይ ስጋ ልቢ ክህቦም ኢልና እዩ ሓድሽ መንፈስ ከፈልፍለሎም ጽሩይ ማይ ክነጽገሎም ናብ ምድሮም ድማ ክመልሶም ኢልና ኣሎ ስለዚ ኣጆና ንበርትዕ ንጸናናዕ ንደጋገፍ ንዓይል
እምነትና ድማ ከምኡ ኢሉ ቃል ኣምላኽ ኣብ እምነትኩም ጽንዑ ሰብኡት ኩኑ በርትዑ ትገብርዎ ኩሉ ድማ ብፍቕሪ ይገበር ኢሉ ማለት እዩ ስለዚ እንተገሰጽና እንተቕናዕና እንተገናሕና ኩሉ ንገብሮ ብፍቕሪ ይገበር ሓቀናና ካብ ፍቕሪ ተላዒሉ ክኸውን ኣለዎ እምበር ንሓደ ንምውቃዕ ንሓደ ካብ መንግስቲ ኣምላኽ ፍጺምካ ንምእላይ ክኸውን የብሉን ማለት እዩ ስለዚ ኣጆና ንበርትዕ ሻሎም ኣምላኽ ምሳኹም ይኹን ተባረኹለይ